ኣብ 525 ዓመት ቅድሚ ልደተ ክርስቶስ ክልተ ዓበይቲ ግዛኣታት ኣብ ኣፍ ደገ ውግእ ደው ኢለን ነበራ። ፋርስ ወይ ከዓ ፐርዣን ግብፅን 10,000 ወታደራት ኣብ ትሕቲ ፀሓይ በረኻ ዘንፀባርቑ ናይ ነሓስ ዋልታታት ማለት እውን መከላኸሊ ውግእ ሒዞም ትእዛዝ ኣብ ምፅባይ። ግን እዚ ውግእ እዚ ብኣስያፍ ወይ ስትራቴጂ ኣይነበረን፣ ብድሙ እዩ። እወ ድሙታት ምሉእ ሰራዊት ግብፂ ትዕቢተኛ ዘይፈርሕ ታሪኻዊ ሰራዊት ብውሕሉል ደርጋ ንምእማኑ ብተፀግም ተንኮል ካብ ንጉስ ፋርስ ካምቢሰስ ዳግማዊ ተንበርኪኹ። እዚ ሓቀኛን ዘግርምን ዛንታ ናይ ዘ ኢሞርታል ካትስ ኦፍ ካምቢሰስ ግብፂ ንቅዱሳት እንስሳታት ሙጉዳእ ስለ ዝኣበየት ኣብ ውግእ ዝተሰዓረትላ መዓልቲ እያ። ካምቢሰስ ዳግማዊ ወዲ እቲ በስራቲ እቲ ሓያል ግዛኣት ፋርስ ማለት እውን ፐርዥያን ኢምፓየር ዝነበረ ዓብይ ቂሮስ እዩ። ቂሮስ ምስ ሞተ ካምቢሰስ ዝፋን ሒዙ። ዓብይ ድሌት ዝነበሮ ጨካን ንግብፂ ንምስዓር ቆሪፁ ዝወሰደን ኣብ መንጎ ፋርስን ምቁፅፃር ጥንታዊት ዓለምን ደው ኢላ ዝነበረት ናይ መወዳእታ ዓባይ ሓይልን እያ። ግብፂ ብፈርዖን ፕሳምቲክ ሳልሳይ ትግዛእ ነበረት። መንእሰይ ትዕቢተኛን ኣማልክቱ ከም ዝሕልውዎ ርእሰ ተኣማንነትን ዝነበሩ። ግብፂ ንዘመናት ብናይ ወፃኢ ወረርቲ ከይተተገፈት ፀኒሓ እያ። ኣማልክቶም ብፍላይ ድማ ቅዱሳን እንስሳታቶም ከም ዝከታተልዎም ይኣምኑ ነበሩ። ካምቢሰስ ግን ነዚ ይፈልጥ ነይሩ። እምነቶም ድማ ኣንጻሮም ክቕይር መደብ ኣውፅአ። ኣብ ጥንታዊት ግብፂ ድሙ እንስሳ ዘቤት ጥራይ ኣይነበረን፣ መለኮታዊ እዩ ነይሩ። ባስተት ርእሲ ድሙ ዘለዎ ኣምላኽ ምክልኻልን ፍቕርን ገዛን ኢሎም ይፅውዕዋ ነበሩ። ንሓንቲ ድሙ ሙጉዳእ ዘይሕሰብ እዩ ነይሩ። ሓደ ሰብ እኳ ብጌጋ እንተቐቲሉ እቲ መቕፃዕቲ ሞት እዩ ነይሩ። ስድራ ቤታት ድሙ ኣብ ገዝኦም ይሕልው ነበሩ። ካህናት ኣብ ቤተ መቕደስ ይዕብይዎም ነበሩ። ከምኡ እውን ድሙ ምስ ሞተት ሞሚተ ጌራ ብክብሪ ተቐቢራ። ግብፃውያን መንፈስ ባስቴት ንደቃ ዝጎድእ ሰብ ከም ዝቐፅዕ ይኣምኑ ነበሩ። ካምቢሰስ እዚ ይፈልጥ ነይሩ። ከምኡ እውን ተገንዚቡ እቲ ዝዓበየ ምልክት ሓለዋ ግብፃውያን ዝዓበየ ድኽማቶም ክኸውን ከም ዝኽእል። ካምቢሰስ ንከተማ ግብፂ ፔሉሲየም ቅድሚ ምጥቅዑ ዝሰንበድ ትእዛዝ ሂቡ። ንወታደራቱ ኣብ ዋልትኦም ድሙን ኣኽላባትን ቅዱሳት እንስሳታትን ክስእሉ ነገሩ። ገሊኦም ኣብ ዓውደ ውግእ ቅድሚኦም ህያዋን ድሙታት ከይተረፈ ተሰኪሞም ይኸዱ ነበሩ። እቲ ስትራቴጂ ኣረሜናዊ ግን ከዓ ብሉፅ እዩ ነይሩ። ምክንያቱ ካምቢሰስ ግብፃውያን ቀስተ ደመና ነቶም እንስሳታት ርዮም ድሕር ከም ዝብሉ ስለ ዝተረድአ እዩ። ከም በዓል ፖሊያነስን ሄሮዶተስን ዝኣመሰሉ ጥንታውያን ጸሓፍቲ ታሪክ ከም ዝገልጽዎ ፋርሳውያን ምስ ገስገሱ ድሙን ካልኦት ቅዱሳት እንስሳታትን ኣብ ቅድመ ግንባር ይሕዙ ነበሩ። ንግብፃውያን ፍላጻ ምትኳስ ነቲ ዘምልኽዎ ናይ መቕተል ሓደጋ እዩ ነይሩ። ካብ ስዕረት ኣዝዩ ዝኽፍእ ሓጢኣት እዩ። እቲ ምድንጋር ድማ ኩሉ ነገር ኣኽፊልዎ። እቶም ሰራዊት ኣብ ጥቓ ፔሉሲየም ኣብ ወሰን ሩባ ኣባይ ተራኸቡ። ናብ ግብፂ ዝኣቱ ኣብ ደገ እዩ ነይሩ። ቀዳማይ መስመር ምክልኻል ሰርዑ። ፍላጻታት ፋርስ ንሰማይና ጸልመት ተከሉ። ወታደራት ግብፂ ግን በረድ ኮኑ። ኣብ ቅድሚ ዋልትታት ጸላኢ ኣዒንቲ 10 ድሙታት ንድሕሪት ቁልሕ ኢለን ነበራ። ገለ ወታደራት ብስምባድ ቀስቶም ወደቑ። ካልኦት ድማ ንድሕሪት ተመለሱ። ፋርሳውያን ንቅድሚት ገስገሱ። ግብፃውያን መስርዕ ሰበሩ።
ጥንታውያን ጸብጻባት ከም ዝሕብርዎ እቲ ዓውደ ውግእ ብዝወደቑ ጀጋኑ ዘይኮነስ ብዝተደርበዩ ኣጽዋር ዝተዓብለለ እዩ። ፔሉሲየም ወዲቓ መስኣ ድማ ማዕጾ ግብጺ ኣግፊሑ ተኸፍተ። ድሕሪ ውድቀት ፔሉሲየም ካምቢሰስ ተኺሉ ናብታ ልቢ ግብጺ ዝኾነት ሜምፊስ ኣምርሐ። እቲ ኣብ ሓደ እዋን ሓያል ዝነበረ ፈርዖን ሳምቲክ ሳልሳይ ተታሒዙ። ኣብ ውሽጢ ኣዋርሕ ግብጺ ኣብ ትሕቲ መግዛእቲ ፋርስ ነበረት። እቲ ናይ 3000 ዓመት ናጽነታ ጠፍዩ። ኣፈ ታሪኽ ከም ዝብሎ ካምቢሰስ ናይ ሃይማኖት ግብጺ ከይተረፈ ከም ዘላገጸ እዩ። ነቲ ቅዱስ ኣፒስ ብዕራይ ቀቲሎም ኣማልኽቶም ሓይሊ ከም ዘይብሎም መርትዑ እዩ ብምባል ሓቂ ይኹን ዝተጋነነ መልእኽቲ ንጹር እዩ ነይሩ። መለኮታዊ ድሙታት ግብጺ ናይ ገዛእ ርእሰን ጥፍኣት ኣጽዋር ኮይነን ነበራ። ሕጂ ክትሓስቡ ትኽእሉ ኢኹም እዚ ብሓቂ ድዩ ኣጋጢሙ? ጸሓፍቲ ታሪኽ ክሳብ ሕጂ ከትዕሉ እዮም። ገሊኦም እቲ ዛንታ ብኸፊል ጽውጽዋ እዩ ነይሩ ይብሉ። ብጸሓፍቲ ታሪኽ ዝተጋነነ ንካምቢስ ጨካንን ተንኰለኛን ንኽመስል እዩ። ካልኦት ድማ ምሉእ ብምሉእ ይከኣል እዩ ይብሉ። ምኽንያቱ ግብጻውያን ኣብ ጽዑጽ ኩነታት ከይተረፈ ድሙ ምጉዳእ ብሓቂ ከም ዝኣበዩ ዘረጋግጹ መዛግብቲ ኣለዉና። ተመራመርቲ ስነ ጥንቲ ምሉእ መኻነ መቓብር ድሙ ረኺቦም ብኣሽሓት ዝቑጸሩ ምስ ስልማትን መስዋዕትነትን ዝተቐብሩ ናይ ድሙ ሙሚታት። ስለዚ ዋላ እውን ካምቢስ ቃል ብቓሉ ድሙ እንተዘይተጠቐመሎም ምስሎም ተጠቒሙ ንግብጻውያን ኣሸቢሩ ብስነ ኣእምራዊ መዳይ ዕጥቆም ኣውፂኦም ክኸውን ይኽእል እዩ። ብዝኾነ እቲ መንገዲ ሰሪሑ እዩ። ድሕሪ ልዕሊ 2500 ዓመታት ዛንታ ፋርሳውያን ዘይሞቱ ድሙታት ክሳብ ሕጂ ንጸሓፍቲ ታሪኽ ይምስጦም ኣሉ። እምነት ንጥንታዊ ውግእ ክሳብ ክንደይ ብዕምቆት ከም ዝቐረጾ ሳሕቲ ዝርአ እዩ። ዳግማዊ ካምቢሰስ ምስ ሰራዊት ጥራይ ኣይኮነን ተዋጊኡ፣ ምስ እምነት ሓደ ባህሊ እዩ ተቓሊሱ። ንሓፂር እዋን ድማ ኣብ ታሪኽ ተዓዊቱ። ክሳብ ሎሚ ዑናታት ፔሉሲየም ስቕ ኢሉ ኣሎ። ኣብኡ ኮለል እንተኢልካ ግን ደቂ ዓዲ ስደተኛታት ድሙታት ክሳብ ሕጂ ኣብ ውሑፃ ይዘውሩ ይብሉ። ከምቲ ኣቦታቶም ኣብ ሓደ እዋን እቶም ድማሙ ክብሉን ከይዋግኡ ዝወሰኑ መንፈሳት ናይቲ ውግእ ዝሕሉ እዮም ይብሉ። ስለዚ እንታይ ትብሉ? ዳግማዊ ካምቢሰስ ንፉዕ ስትራቴጂስት ድዩ ነይሩ ወይስ ንእብነት ናብ ኣጽዋር ዝቐየረ ልቢ ዘይብሉ ሰዓሪ ጥራይ እዩ ነይሩ? ሓሳብኩም ኣብ ኮመንት ኣፍልጡኒ። ነዚ ዛንታ ደስ እንተኢልኩም ድማ ላይክን ሰብስክራይብን ምግባር ክነዘኻኽረኩም ንፈቱ። ኣብ ብኻሊእ ምድላዋት ክሳብ ንራኸብ ተሰናይና ተመነና። ኣብዚ ክንፈላለ ቻው።